راديو إيرنا ناتا دمسي إرتراويان على توزينا بريزيدنت إرترا أتو إسياس أفوركي أب تشاينا نيربعة معلتات وقعو عدت كايدالو እቲ ፕሬዚደንት ኣብ ታብ 13 ክሳብ 17 ጉንበት ኣብቲ ሃገር ዘካይዶ ዑደት ምስ ፕሬዚደንት ጂዚፒንግን ቀዳማይ ሚኒስተር ሊዩ ኻንግን ብምርኻብ ኣብ ዝተፈላለየ ክልተኣውን ኣህጉራውን ጉዳያት ክመያየጡ ምዃኖም ንኣፈኛ ሚኒስትሪ ጉዳያት ወጻኢ ዋንግ ወንቢን ብምጥቃስ ሻንጋይ ዴይሊ ሓቢራ። ኣብ ዝምድና ንእሽቶ ሃገር ኤርትራን ቻይናን ብምትኳር ንዝቐረበ ሕቶ ኤርትራን ቻይና ኣገዳሲት ሃገር እያ ዝበለት ኣፈኛ ናይ ነዊሕ ታሪክ ርክብ ምሕዝነት ከም ዘለወን ጠቒሱ። መራሕቲ ኤርትራን ቻይናን ዝዝትይሉ ኣርስታት ንኽልቲአን ሃገራት ኣብ ዘገድስ ቁጠባ፣ ንግዲ፣ ምትሕጋዝን ኣህጉራዊ ጉዳያትን ምዃኑ እኳ እንተተመልከተ ብዝርዝር ኣይተነጸረን። ኣብ ኣፍሪቃ ወፍርን ንግድን ንምዕባልን ፖለቲካዊ ጽልዋ ድማ ንምፍጣርን እትሕልን ዘላ ቻይና ብፍላይ ምስተን ኣንጻር ሃገራት ምዕራብ ተጻራሪ ፖሊሲ ዘለወን ከም ኤርትራን ዚምባብዌን ዝኣመሰለ ሃገራት ዝምድናኣ ንምሕያል ከም እትሰርሕ ተንተንቲ የረድኦ። ኣብ መንጎ ቻይናን ኤርትራን ካብን ፖለቲካዊ ምድግጋፍ ሓሊፉ ኣብ ቁጠባ ዓብ ረብሓ ዘለዎ ናይ ንግድን ወፍርን ምትእስሳር ከም ዘይብለን ዘተሓሳስቡ እቶም ተንተንቲ ጠመተ ቻይና ብቐንዱ ናብቲ ናብ ኣፍሪቃ ሰፊሕ መሬት ብዙሕ ዕቑር ጸጋታትን ብዝሒ ህዝብን ዘለዎን ሃገራት ከም ዘተኩር የረድኡ። ቻይና ኣብ ኤርትራ ብዘይካብ ዕደና ኣብ ምህናፅ ከም ወደብ ድልድላትን ካልእ ከምኡ ዝኣመሰለ ገዘፍቲ ናይ ትሕተ ቅርፅን ልምዓትን መደባት የብላን። ብኣንጻሩ እቲ ሃገር ኣብ ኢትዮጵያን ጅቡትን ናይ ቢልዮናት ዝግመት ዝተፈላለየ ናይ ልምዓት መደባት ኣብ ምክያድ ከም እትርከብ ይፍለጥ። ንዓርቢ 19 ጉንበት ኣብ ስዑድ ዓረብ ከተማ ጅዳ ክካየድ ተመዲቡ ዘሎ ስሩዕ ዋዕላ ማሕበር ሃገራት ዓረብ ኣብ ጉዳይ ሱዳን ክዝቲ ምዃኑ ተሓቢሩ። እቲ 22 ኣባላት ሃገራት ዝሓቆፈ ማሕበር ኣብ ሱዳን ኣብ ዝካየድ ዘሎ ኩናት ክልተ ሓይልታት መርገፂኡ ከነፅር ትፅቢት ከም ዘሎ መርባት ዜና ዓረብ ጠቒሰን። ማሕበር ሃገራት ዓረብ ካብ 2011 ናትሒዙ ካብ ኣባልነት ገሊልዋን ዝጸንሐ ሶርያ ዳግም ክትጽንበር ድሕሪ ምውሳኑ ዝካየድ ዘሎ ዋዕላ ኣብ መንጎ እስራኤልን ፍልስጤምን ዝካየድ ዘሎ ግጭት እውን ክዝተየሉ ምዃኑ ተፈሊጡሎ። በብረብሐን ዝተፈላለዩ ውልቃዊ ፖለቲካዊ መርገፂታት ዝሓዘ ሃገራት ዓረብ ኣብ ውሽጣውን ዞባውን ጉዳያት ክከፋፈላየን ዝረኣያ። ማሕበር ሃገራት ዓረብ ኣብ 1945 እዩ ኣብ ግብፂ ከተማ ካይሮ ተመስሪቱ። ኤርትራ ትርከበን 5 ሃገራት ድማ ብደረጃ ተዓዘብቲ ኣባላት ማሕበር ምዃነን ይፍለጥ። ኣብ ሶማል ኣብ ዝሓለፈ መዓልታት ዝወረደ ሓያል ዝናብ ብዝፈጠሮ ዕለቕለቕ ብውሕዱ 22 ሰባት ከም ዝሞቱን ልዕሊ 200,000 ድማ ካብ መነባብሮም ከም ዝተመዛበሉን ሕቡራት ሃገራት ኣፍሊጡ። ብፍላይ ኣብ ዞባ ሒራን ዝበዝሐ ክፋል ከተማ በለድወይን ብዕለቕለቕ ተዋሒጡ ከም ዘሎ ዝሓበረ ሕቡራት ሃገራት በቲ ባህርያዊ ሓደጋ ናይ ዝተጸልዉ ብዝሒ ሰባት ኣስታት ፍርቂ ሚልዮን ምዃኖም ሓቢሩ። እቲ ዝወረደ ሓያል ዝናብ ኣብቲ ዞባ ዝነበረ ወሓዚ ሸበሌ መሊኡ ስለ ዝተፈርሽሐ ነቲ ዕለቕለቕ ከም ዘጋደዶ እዩ ተመልኪቱ። ብኹናትን ደርቅን ከቢድ ሰብኣዊ ቅልውላው ተኸሲትዋ ዘሎ ሶማል ናይ ዝሓለፈ 3 ዕለቕለቕ ተሓዊስዎ ንብዝሒ ተጸበይቲ ህፁፅ ረድኤት ተሃገር ኣዛይድወሎ። ኣብ ምብራቕ ኣፍሪቃ ብዝወርድ ዘሎ ሓያል ዝናብ ኣብ ሩዋንዳን ኮንጎን እውን ዝሓለፈ ቅንያት ኣማኢት ሰባት ከም ዝሞቱ ይዝከር። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን